ፈላሚት ትሕዝቶ መደብና ናይ ሎሚ ጌርናያ ዘለና ንኡስ መደብ ፍኖተ ህይወት ክትከውን እያ። ናይ ሎሚ ፍኖተ ህይወትና ሲራክ ወረደ እዩ ኣዳልዩልና ዘሎ። ብዛዕባ ምዕቃብ ምስጢር እዩ ድማ ኣዳልዩልና ዘሎ። ብሓፈሻ ምስጢር እንታይ ዓይነት ትሕዝቶ ኢና ምስጢር ንብሎ? ምዕቃብ ምስጢር ከመይ እዩ? ምስጢር ክንገር ኣለዎ ዶ ወላስ የብሉን? ምዕቃብ ምስጢር ከ ረብሓታቱን ጉድኣቱን እንታይ ይመስል? ርእይቶ ሰባት ኣኪቡልና ኣሎ። ብዘይካዚ ብዛዕባ ምዕቃብ ምስጢር ክንፈልጦ ኣለና ዝበሎ ሓቅታት ቀሪቡልና ኣሎ። ብሓባር ክንከታተሎ። ኣብ ጉዕዞ ህይወትና ሓደ ነገር ኣሎ። ንሱ ኸኣ ሕመረት ምንባርናን ህላዌናን ኮይኑ፣ ወትሩ ምሳና ዝቕጽል እዩ። ህላዌኡ ኣብ ህይወትና እውን ወሳኒ እዩ። ካብታ ናብዛ ዓለም ዝመጻናላ ጀሚሩ፣ ከም ጽላሎትና ወትሩ ካባና ኣይፍለን። ምስ ህይወትና እውን ብዘይረአ ሰንሰለት ዝተጠምረ እዩ ክንብል ንደፍር። ህይወትና ብዘይ ንሱ መቐረት የብላን ጥራይ ዘይኮነ፣ ህላዊኣን ቀጻልነታን ሓይላን ኣብ ምልክት ሕቶ ዝኣቱ እዩ። ሓይሊ ናቱ እዩ ምንባርና ዘቐጽልን ውሕስነት ዝህብን። በዚ መዳይ ክረአ እንከሎ ኸኣ፣ ኣብ ህይወትና ዓቢ ኣስተዋጽኦ ካብ ምሃብ ሓሊፉ፣ ንዓና ሰባት እውን ኣብቲ ንነብረሉ ክፋል ሕብረተሰብ መለክዒናን መዐየሪናን እዩ። ክብርን መንነትን ክህልወና ዝገብር እውን ንሱ እዩ። ንሱ ኸኣ እቲ ደሊና ዘይነምጽኦ፣ ጸሊእና ዘይነርሕቖ ምስጢር እዩ። ምስጢር ክበሃል ከሎ፣ ሓደ ኣብ ህይወትና ዓቢ ውሕስነት ዝፈጥር ነገር እዩ። ምስጢር ኣብ ህይወትና ይኹን ኣብ ህይወት ካልኦት ሰባት ዘሎ ክስተር ወይ ክዕቀብ ዘለዎ ጉዳይ እዩ። ምስጢር ብቓል ክንገረና፣ ብጽሑፍ ክወሃበና፣ ብዓይንና እንሪኦ እውን ክኸውን ይኽእል። ኩሎም ግን ኣብ ሓደ ነጥቢ ይሰማምዑ። በዚ ይምጻእ በቲ፣ እዚ ይኹን እቲ ብዘየገድስ፣ ኩሎም ምስጢር ክሳብ ዝኾኑ ክስተሩ ዘለዎም እዮም። ምኽንያቱ ምውጻእ ምስጢር ዝፈጥሮ ዕንወት ቀሊል ስለ ዘይኮነ። ምስጢር ክንብል ከለና፣ ሓበሬታ ምሓዝ ማለት እዩ፣ ወይ ሓበሬታ ዘይምምላእ። ንሓደ ክወጽእ ዘይደለኻዮ እንድሕር ተዘሪብካሉ ሳዕቤን ዘኸትል እንድሕር ኮይኑ፣ ንዑ ዓቂብካ ምሓዝ ምስጢር ተባሂሉ ክግለጽ ይከኣል እዩ። ምስጢር ዝተፈላለየ ክኸውን ይኽእል እዩ። ብዘለዎ ዕቤትን ኣገዳስነትን፣ ከምኡ እውን ብዝፈጥሮ ጽልዋን ሳዕቤንን ዝወሃቦ ቦታ ክፈላለ ንቡር እዩ። ዋላ እኳ በዚ ተለኪዑ እንተተፈላለየ፣ ብዝተፈላለየ መንገዲ እንተ ደኣ ወጺኡ ግን፣ ኩሉ ኣኣብ ቦትኡ ዝፈጥሮ ዕንወት ብማዕረ ንኹሉ ሓደገኛ እዩ። በዚ ኮይኑ በቲ ግን፣ ሃገራዊ ምስጢር፣ ቤተሰባዊ ምስጢር፣ ስድራ ቤታዊ ምስጢር፣ ኣከባብያዊ ምስጢር፣ ሞያዊ ምስጢር፣ ናይ ዓርከ መዘና ምስጢር፣ ናይ ሓዳር ምስጢር፣ ፍቕራዊ ምስጢር፣ ውልቃዊ ምስጢር ወዘተ ብምባል ፈላሊና ክንሪኦም ይከኣል እዩ። ምስጢር ክንገር ኣለዎ ዶ የብሉን ንዝብል ሕቶ፣ ሰባት ዝተፈላለየ ርእይቶ ይህብሉ እዮም። ገለ ሰባት ምስጢር ክንገር ኣለዎ ክብሉ እንከለዉ፣ ገለን ድማ ድሕሪ ግዜ ክንገር ኣለዎ ዝብሉ እዮም። እቶም ገሊኦም ድማ ዝንገር እንተ ደኣ ኮይኑ ደኣ ብምንታይ ምስጢር ክበሃል እዩ? ክዕቀብ ዘይከኣል እንተ ደኣ ኮይኑ ደኣ ብኸመይ ምስጢር ንብሎ? ብምባል ይካትዑ። እዚ ይኹን እቲ ግን ምስጢር ከከም ዕብየቶምን ኣገዳስነቶምን ዝፈጥርዎ ጽልዋን ሓደጋን መዚንካ ወይ ብቐጥታ ይንገሩ ወይ ድሕሪ ግዜ ይንገሩ ወይ ከኣ ዘይክንገሩ እውን ይኽእሉ እዮም ናብ ዝብል ደምዳሚ ሓሳብ ንርዕም። ምኽንያቱ ሃገራዊ ምስጢር ከም ኣብነት እንተ ደኣ ወሲድና ኣብ ልዕሊ ህዝብን ሃገርን ዝፈጥሮ ዕንወት ክግመት ስለ ዘይከኣል ብዝኾነ ምኽንያት ክወጽእ የብሉን። በንጻሩ ግን ንዓኻ ምስጢር ኮይኖም ዝስምዑኻ ንኻልኦት ሰባት ምስ ነገርካዮም ግን ምስጢር ኮይኑ ዘይክስምዖም ይኽእል እዩ። ብተወሳኺ እንተ ደኣ እቲ ምስጢር ነቲ ሓፋሽ ዝህቦ ጥቕሚ ገዚፍ ኮይኑ ኸኣ ክንገር ይከኣል። በዚ መዳይ እዚ ድማ ኩሎም ምስጢራት ሓደ ዓይነት ኣቓልቦን ቦታን ክወሃቦም ኣይከኣልን። ኩነታትን ግዜን እዩ ዝምድቦ። ዝኾነ ነገር ኣብ ግዜኡ ዝንገሮ ኣሎ፣ ዘይንገሮ ኸዓ፣ ከይተነገሮ ኸዓ ብዕግጡ ዝኸይድ ኣሎ። ሕጂ ንኣብነት ናይ ሃገር ምስጢር ምእንቲ ሃገሮም ኢሎም ክንደይ ነገር ዝሰርሑ ኣለዉ። ሽዑ ኣይንገርን እዩ። ህይወቶም እውን እንተሓለፈት እሶም ኣየውፅእዎን እዮም እቲ ምስጢር። ድሕሪ ግዜ ግን እቲ ምስጢር ወፂኡስ መፃሕፍቲ ኮይኑስ ክንደይ መፃሕፍቲ እውን ናይ ክንደይ ሃገራት ምስጢራዊ ስራሓት ዝሰርሑ ነበሩ ነንብብ ኢና። ኣብ ግዜኡ እንተተነጊሩ ግን ኣብቲ ሃገርን ኣብቲ ህዝብን ኣብቲ ሰብን ንገዛእ ርእሱ ዕንወት እዩ ዘምፅእ። ምስጢራዊ ስራሓት ከዓ ኣለዉ። እቶም ምስጢራዊ ስራሓት ዝበሃሉ ሓደ ሰብ ሓንቲ ነገር ፈጢሩ ኣሎ። ምናልባት መድሃኒት ትኸውን፣ ንሓደ ሕማማት መከላኸሊ ትኸውን። ግን እዚ ሰብ እዚ ብምስጢር እዩ ዓቂብዎ ዝጸንሕ። ቅድሚ ሕጂ ዝተገብረ መጽናዕቲ ከም ዘመልክቶ፣ ምስጢር ምሕላው ምስ ዘይርጉእ ህይወት ዝተኣሳሰር እዩ። እቲ ምንታይሲ፣ ብዙሓት ምስጢራትና ኣሉታውያን ስለ ዝኾኑ ጥራይ እዩ። ብዛዕባ ኣሉታዊ ነገራት ምሕሳብ ድማ ካብቲ ርጉእነት ዘይፈጥር እዩ ተባሂሉ ይሕሰብ ነይሩ። እዚ ምናልባት ሓቂ ክኸውን ይኽእል እዩ። ዋላ እኳ ኣወንታዊ ምስጢራት ከም ስግንጢር ነገራት ብዝተፈላለየ መንገዲ ክስርሑ ከም ዝኽእሉ ምፍላጥ ኣገዳሲ እንተኾነ፣ እቲ መጽናዕቲ ግን ካልእ ምኽንያት ረኺቡ። ሓደ ዝያዳ ንምስጢር ዝምልከት፣ ብዛዕባ ምስጢር ምሕሳብ ማለት ብዛዕባ ዝምድናታትካ ብኽፉትን ብቕንዕናን ዘይትዛረበሉ ነገራት ምሕሳብ ማለት እዩ። ምስጢር ምሓዝ ዘለዎ ረብሓን ጉድኣትን እንታይ እዩ ኢልና ምስ እንሓትት፣ ክልቲኡ ኣይሰኣኖን እዩ እቲ መልሲ። ኣየናይ ይዓቢ ንዝብል ሕቶ ግን ኣብቲ ከም ምስጢር ዝተሓዝ ጉዳይ ዝምርኮስ እዩ። ንኣብነት፣ ብዛዕባ ውልቃዊ ጉዳይና ክንበጽሖ እንደሊ ዕላማና ንሰባት እንተ ደኣ ኣዕሊልና፣ ምናልባት እውን እንተ ደኣ ጸላእቲ ኣለዉና ኮይኖም፣ ዕላማና ፈሊጦም ከሰናኽሉና ይኽእሉ እዮም። ወይ እውን ዓበይቲ ትካላት ዘለውኦ ተወዳዳርነትን ደረጃን መታን ክዕቅባ ምስጢረን ብጥንቃቐ እየን ዝሕዝኦ። እዚ ገለ ኣብነታት ምስጢር ምሓዝ ካብ ዘለዎ ጥቕሚ ኮይኑ፣ ብሓፈሻ ግን ኣብቲ ዕቤትን ኣገዳስነትን ዘለዎ ጽልዋን ዝፈጥሮ ሳዕቤንን ዝምርኮስ እዩ። እወ፣ ሕጂ ምስጢር ምሓዝ ረብሓን ጉድኣትን ኣለዎ። ሕጂ በቲ ረብሓታቱ ክንጅምር፣ ምስጢር ዝሕዝ ሰብ እሙናት ኣዕሩኽ፣ ከምኡ ምስጢር ዝሕዙ ኣዕሩኽ እዩ ዝረክብ። ሕጂ ምስጢር ምዕቃብ ተኣማኒ ስለ ዝገብረካ፣ ተኣማኒ ሰብ ስለ ዝገብረካ፣ እሙናት ኣዕሩኽ፣ እሙናት ሰባት ኣብ ከባቢኻ ክትረክብ ትኽእል ኢኻ ማለት እዩ። ተኣማኒ ባህርያት ድማ ካብ ፍቕሪ ዝመንጨወ እዩ ዝብል ርድኢት ኣለኒ ኣነ። ፍቕሪ ዘለዎ ሰብ፣ ናይ ብሓቂ ፍቕሪ ዘለዎ ሰብ ንኸምኡ ዝኣመሰሉ ሰባት የፍቅር፣ ንኸባቢኡ የፍቅር፣ ንሃገሩ የፍቅር፣ ንኹሉ እዩ ዘፍቅር። ስለዚ ስለ ዘፍቅር ሰባት ክጉድኡ ኣይደልን እዩ። ሰባት ክጉድኡ ስለ ዘይደሊ ተኣማኒ ባህርያት ኣጥርዩ። ስለዚ ንፉዓት ኣዕሩኽ፣ ብሉጻት ኣዕሩኽ ንኽረክብ ይሕግዞ እዩ ምስጢር ምርካብ፣ ምግባር ማለት እዩ። ካልኣይ ድማ ምስጢር ምዕቃብ ካብ ዕንወት፣ ሽም ሰባት ስለ ትብልል፣ ሽም ሰብ ስለ ተኽፍእ፣ ምናልባት ዘኽፍኦም እንድሕር ኮይኑ፣ ሽም ሰብ ካብ ምድዋን ስለ ትዕቅብ ዘለኻ፣ ሰባት ኣብቲ ህይወቶም ሰባት ስለ ዝኾኑ ጉድለት ከም ዘለዎም እውን ርዳእካ ስለ ዘሎ፣ ንስኻ እውን እቲ ንሶም ዝገበርዎ ጌጋ ክትገብሮ ስለ ትኽእል፣ ንዕኦም ድሕር ዓቂብካሎም ንሰብ ትሰትር ኣለኻ ማለት እዩ። ምስጢር ምዕቃብ ማለት እውን ምስታር ማለት እዩ። ትሰትር እንተኾንካ ንዓኻ እውን ኣብ ጉዳያትካ ክስተር ኢኻ። ስተር ንኽትስተር ዝብል ኣበሃህላ እውን ኣብ ሕብረተሰብና ንሰምዕ ኢና፣ ዓበይቲ ወለድና። ከም ሳልሳይ ነጥቢ ምስጢር ምዕቃብ እቲ ጥቕሚ ናቱ ድማ መንነት፣ ብሉጽነት ናይ መንነት እዩ። መንነትካ ሓደ ፍሉይነት ንዓኻ ካብ ካልእ ሰብ ዝፈልየካ፣ ንሓደ ንበይንኻ ክትሕዞ ትኽእል ነገራት፣ ናይ ነብሰ ምትእምማን ባህርያት ናይ ዘድለካ ሰብ ተኾንካ ኢኻ ምስጢር ክትዕቅብ ትኽእል። ስለዚ ብሉጽ መንነት ኣለካ ማለት እዩ። ካብ ካልእ ሰብ ዝፈልየካ ሰባት ባህሊ ኣለና፣ ክብርታት ኣለና፣ ምስጢር ምዕቃብ እውን ኣለና። ስለዚ ፍሉይ መንነት፣ ዓቃቢ ባህሪ ዘለካ እሙን ሰብ ስለ ዘብለካ ፍሉይ መንነት ሓደ ናይ መግለጺ ናይ ሓደ ባህርያትን ናይ መንነትን እዩ። እቲ ምዕቃብ ናይ ምስጢር። ካልእ ኸኣ ምስጢር ምዕቃብ እውን ጉድኣት ኣለዎ። ምናዳ እቲ ምስጢር ዓቂብካዮ ዘለኻ ተኣፋፊ ጉዳይ እንድሕር ኮይኑ፣ እንድሕር ነጊርካ ንዓኻ እውን ጸገም ዘምጽኣልካ እንተኾይኑ፣ ኣብ ውሽጥኻ ዓቂብካዮ። ሕጂ ምስጢር ምዕቃብ ናይ ኣእምሮን ናይ ኣካላትን ጾር እዩ። ናይ ኣእምሮ ክንብል ከለና ብዓይኒ ሓሳብ እንድሕር ኮይኑ እቲ ምስጢር፣ ነታ ምስጢር ምዕቃብ ተካይዶ ሜላ ናይ ህይወት ሓደ ጾር እዩ። ካልእ ድማ እታ ምስጢር ምናዳ ሃሳይት ጉዳይ እንድሕር ኮይና ብዛዕባኣ ንኽትሓስብ እቲ ተሰላስሎ እውን ጸቕጢ ናይ ኣእምሮ እውን ክገብረልካ ይኽእል እዩ። ጭንቀት እውን ከምጽኣልካ ይኽእል እዩ ምስጢር ምዕቃብ። ስለዚ ምስጢር ምክፋል የድሊ። ብዚ ከምዚ ሕጂ ምስጢርካ ካብ ትዕቅቦ ክተካፍሎ ኣለካ። ከምዚ እዛ ሓፍትና በዚ ዝበለቶ ንማንም ሰብ ግን ዘይኮነ ሓደ ክዕቅብ ዝኽእል ንሰብ ምስ ነገርካዮ ምናልባት እቲ ንዓኻ ኣሸጊርካ ዘሎ ነገር ከም ሓደ ንቡር ነገር እውን ክኸውን ይኽእል እዩ። ስለዚ ክትዕቅቦ ጸቕጢ ክፈጥረልካ ይኽእል እዩ። ንሓደ ተኣማኒ ሰብ ኢልካዮ እንድሕር ኣካፊልካዮ ካልእ ምኽሪ ተካፍለሉ ባይታን እቲ ኣእምሮኻ ጸቕጢ ፈጢሩልካ ዘሎ ከምዚ ሴፍቲ ቫልቭ ይብልዎ ናይ መስተንፈሲ ምስትንፋስ የድልየካ እዩ። እቲ ተስተንፍሰሉ ግን ዝኾነ ዘይኮነ ነቲ ተኣማኒ ሰብ ትብሎ እዩ። ምስጢራዊ ሰብ ገጹ ጥራይ ርኢና ኣይንፈልጦን ኢና፣ ወይ ከኣ ብዓይንና ጥራይ ፈሊና ካብ መንጎ ብዙሓት ሰባት ከነውጽኦ ኣይንኽእልን። ብሓፈሻ ግን ሰባት ብልምዳዊ ኣበሃህላ ተደሪኽና ንጸዋግ ወይ ዘይዛረብ ሰብ ምስጢራዊ እዩ፣ ንተዋዛዪ ወይ ተዛራብ ሰብ ከኣ ምስጢራዊ ኣይኮነን ክንብል ንረአ ኢና። እዚ ግን ጌጋ ኣበሃህላ እዩ። ምኽንያቱ ገጹ ርኢና ምስጢራዊ ዝበልናዮ ሰብ ምስጢራዊ ዘይኮነ ወይ ከኣ ምስጢራዊ ኣይኮነን ዝበልናዮ ምስጢራዊ ክኸውን ስለ ዝኽእል። ብሓፈሻ ግን ንባህሪ ምስጢር ምዕቃብ ካብ ዝጸልዉ ሰለስተ ነገራት ምስ እንርኢ ዝሓሸ ይመስል። ገለ ሰባት ምስጢር ምዕቃብ ካብ ኣተዓባብያ ወይ ካብ ስድራ ቤት እዩ ዝውረስ ክብሉ እንከለዉ፣ ገለን ድማ ካብ ከባቢኻ እትመሃሮ ነገር እዩ ይብሉ እዮም። በንጻሩ ገሊኦም ሰባት ግን ምሳኻ ዝውለድ ናይ ፈጣሪ ጸጋ እዩ ክብሉ ይስምዑ። ብምጥቕላል ግን ኩሎም ነቲ ምስጢር ናይ ምዕቋር ባህርኻ ይጸርብዎ እዮም ዝብል ሓሳብ ኣሎ። ብሓፈሻ ግን ምስጢራዊ ዝበሃል ሰብ ከምዚ ዓይነት ገጸ ባህሪ ክህልዎ ይኽእል እዩ። ምስጢራዊ ዝበሃል ሰብ እንድሕር ኮይኑ መጀመርታ ብዛዕባ ምስጢር፣ ትርጉም ምስጢር ብዝግባእ ዝርዳእን ዝፈልጥን ሰብ እዩ እቲ ምስጢራዊ ዝበሃል ሰብ ማለት እዩ። እንድሕር ብዛዕባ ምስጢር ተረዲኡሎስ ምስጢር ክዕቅብ ዝኽእል ከዓ ሓይሊ ዘለዎ። ቀዳማይ እንታይ ኢልና ብዛዕባ ምስጢር፣ ትርጉም ምስጢር ዝርዳእ ዝፈልጥ እዩ። ካልኣይ ከዓ ምስጢር ንክሕዝ እውን ሓይሊ እውን የድልየካ እዩ። ስለ ዝፈለጥካ ጥራሕሲ ወይ ምስጢር ክትሓዝ ከም ዘለዎ ጥራሕ ስለ ዝፈለጥካ ትሕዝ ማለት ወይ ትዓቁር ማለት ኣይኮነን። ስለዚ ምስጢር ናይ ምሓዝ ከዓ ሓይሊ ዘለዎ ሰብ ምስጢራዊ ንብሎ። እንደን ሳልሳይ ከዓ እቲ ሰባት ንዑ ምስጢር፣ እቲ እሱ ምስጢር ኢሉ ዝኣመነሉ ነገር ክሕዞ ዝኽእል፣ ዋላቶም ሰባት ከዓ ምስጢር ኢሎም ዝነገርዎ ክሕዝ ዓቕሚ ዘለዎ፣ ሓይሊ ዘለዎ ሰብ ምስጢራዊ ንብሎ ማለት እዩ። ንኣብነት ሓንቲ ዕላል ምስዚኣ ተኸይሲ ሓንቲ ዓባይ ሰበይቲ ዘዕለለትኒሲ፣ ሓንቲ ሰበይቲ ኣብ ሓደ ዓዲ ኣብ ሓደ ገዛ መጺኣስ በቲ ውሻጠ ኣትያ ትሰርቕ ነይራ። ብውሻጠ ኣትያ ሕጂ ድምፂ ምስ ሰምዐታ ዋና ገዛ ኣብቲ ምድሪ ቤት እያ ነይራ። ክሰርቕ ምስ ሰምዓታ ከይዳ ኣትያ ክትረኽባ ትኽእል እያ። ግን በዚ ኮይና ኮፍ ኢላ ብጣዕሚ ፈቃር ኣደ ስለ ዝነበረት፣ ኣቲ ብውሽጢ ዘለኺ ይሰምዓኪ ኣለኹ፣ ኣፈይ ኣፍላም ይግበራ፣ ኣይነግረልክን እየ፣ በታ ዘለኽያ ውፂ ሕጂ እታ ኣደ ብጣዕሚ ፈቃር ስለ ዝኾነት እያ። ክርእየኪ ከማን ኣይደልን እየ ከም ዝሰረቕኪ። ምናልባት እንተ ረኣኹ ሰብ ስለ ዝኾንኩ ከየምልቖልኪ። ዋላ እንተ ዘየምለቕኩ እውን ንስኺ ከይትስከፊ ኢላስ፣ ይሰምዓኪ ኣለኹ ሰብ ኣቲኺ ኣለኺ። እንተ ኣቲኻ ዘለኻ ወዲ ዲኻ ጓል? ብኡ ውጻእ፣ ኣፈይ ኣፍላም ይግበራ ኣይነግረልካን እየ። ብኡ ጌርካ ውጻእ ኢላ ኣውጺኣታ፣ መን ምዃና ከም ዝሰረቐታ እውን ኣይፈለጠትን። ሕጂ እዚ ኣካል ናይ ምስጢር ምዕቃብ እዩ። ምስ ፍቕሪ እየ ከተኣስሮ ዝደሊ። ብጣዕሚ ፈቃር ኣደ ስለ ዝኾነት። ስለዚ እቲ ምስጢር ዝዕቅብ ዘሎ ሰብ ብፍቕሪ ኣዝዩ ዝዓበየ ፍቕሪ፣ እዚኣ ፍቕሪ ኢልካ ክትገልጻ ኣይትኽእልን ኢኻ። ፍቕሪ ግን ደረጃታት እዩ። ክሳዕ መስዋእቲ ዘብጽሕ፣ ከምዚ ናይ ሰማእታት ንብሎ፣ ሰማእትነት ናይ ኤርትራ፣ ክሳዕ ነብስኻ ንብጻይካ፣ ንስኻ ጽናሕ፣ ኣነ ክሓልፍ ዝዓይነቱ ባህርያት ኣጥሪኻ። ስለዚ ኣዚኻ ብፍቕሪ ዓቢኻ እንተኾንካ፣ ናይ ሰባት ጉዳት ሰሚዕኻ፣ ስለ ናቶም ረብሓ ኢልካ፣ ስለ ናቶም ጽቡቕ ህይወት ኢልካ፣ ጸጽቡቖም ምዕላል እዩ ማለት እኳ እዩ። ብተወሳኺ፣ ነብሰ ምልዓል ወይ ነብሰ ምትሓት እንተ ደኣ ኣለና ኮይኑ፣ ምስጢር ዘይክንዕቅብ ንኽእል ኢና። ምኽንያቱ፣ ነብሰ ምልዓል ዘለና እንተ ደኣ ኮይኑ፣ ብሰንኪ ባህርና ተደሪኽና፣ ካባና ጸብለል ንዝበሉ ሰባት ምስጢሮም እንተ ደኣ ፈሊጥና፣ ነቲ ኣጋጣሚ ተጠቂምና ናብ ረብሓና ብምውዓል ሰባት ከነጥቅዕ ንኽእል ኢና። ወይ ከኣ ነብሰ ምትሓት ዘለና እንተ ደኣ ኮይኑ፣ ናይ ሰባት ምስጢር ብምውጻእ መንነት ወይ ክብሪ ንረክብ ስለ ዝመስለና፣ ምስጢር ዘይክንዕቅብ ንኽእል ኢና ዝብሉ ሰባት እውን ኣለዉ። ብሓፈሻ፣ ምስጢር ምዕቋር ኣብ ዝኾነ ኣጋጣሚ ኣገዳሲ እዩ። ምስጢር ከኣ ምስ ደረጃ ዕቤቱን ተኣፋፍነቱን ዘውርዶ ዕንወትን ዝገድፎ በሰላን መዚንካ ኢኻ ቦታን ኣገዳስነትን ትህቦ። ብዝተፈላለየ ምኽንያት ግን ብዝያዳ ሓደ ካብቲ ካልእ ኣቓልቦ ዝወሃቦም ጉዳያት ኣይሰኣኑን እዮም። ሚስጢር ሚስጢር እዩ፣ ከም ሽሙ ሚስጢር እዩ። በቃ ኩላህና ደቂ ሰብ እኮ ሚስጢር ኣለና፣ ዘይንገር ሚስጢር ኣለና። ባዕልና እንተዘይተዛሪብናሉ ዝነግረልና የብልናን። ኣነ ሚስጢር ስለ ዘለኒ፣ ናትካ ሚስጢር እንድሕር ዝፈልጣ ኣላ፣ ኣነስ ከም ኣላህኒ እንድያ ኢለ ነታ ናትካ ከም ክስታይ ገይረ ክዛረበላ ኣይግበእኒ። ምሳይ ዘሎ ስ ሚስጢራት ዝንገሩ ዘይንገሩ፣ ጉድኣት ዘምፅኡ ኣይንገሩን እዮም። እቶም ጉድኣት ደይምፅኡ ከዓ እንተተነግረ ምንም ዋላ ሓንቲ ሳዕቤን የብሉን። እንድሕር ኣማኺርካ ሰባት፣ እዚ ሳዕቤን የብሉን፣ እዚ እኮ ከምዚ እዩ፣ ከምዚ እዩ እንድሕር ኢልካ ተረዳዲእካሉ ትዛረበሉ። ሚስጢር ግን ሚስጢር እዩ፣ ከም ሽሙ ሚስጢር እዩ። ደቂ ተባዕትዮ ዶ ዝያዳ ምስጢር ይዕቅቡ ደቂ ኣንስትዮ ንዝብል ሕቶ፣ ዝተፈላለዩ ሰባት ዝተፈላለዩ ሓሳባት ይህቡሉ እዮም። ገለ ሰባት ብሓፈሻዊ ርድኢት ተደሪኾም ደቂ ተባዕትዮ ዝያዳ ምስጢር ይዕቅቡ ክብሉ እንከለዉ፣ ገለን ድማ ደቂ ኣንስትዮ ምስጢር ይዕቅባ ይብሉ። እዚ ግን ግጉይን ዘይስነመጎታውን ኮይኑ፣ ብመጽናዕቲ ዝተሰነየ እውን ኣይኮነን። በንጻሩ መጽናዕትታት ከም ዘነጽሮ ግን፣ ምስጢር ምዕቋር ኣብቲ ናይቲ ሰብ ባህሪ እምበር ብጾታ ከም ዘይውሰን እዮም ዝምጉቱ። ምውጻእ ምስጢር ዝፈጥሮ ዕንወት ከቢድ ስለ ዝኾነ፣ ብውሑስ መንገዲ ክተሓዝ ኣለዎ። ብውሑስ መንገዲ ክትሕዝ እንተ ደኣ ተበጊስካ ኸኣ፣ ነቲ ምስጢር ናይ ምሓዝ ሜላታት ከተማዕብል ኣለካ። ምኽንያቱ፣ ምስጢር ብባህሪኡ ብዛዕባኡ ጥራይ ክትሓስብ ስለ ዝገብረካ። ስለዚ፣ ነዞም ዝስዕቡ ሜላታት እንተ ደኣ ብግቡእ ተጠቂምናሎም፣ ነቲ ምስጢር ክንዕቅቦ ክሕግዘና እዩ። ሜላታት ግን ካብ ሰብ ናብ ሰብ እኳ ዝፈላለ እንተኾነ፣ ሓፈሻውን ብመጽናዕቲ ዝድገፉን ግን እዚኦም እዮም። ንሰባት ዘይምንጋር፣ ዘይምስናድ፣ ኣመኽናዪ ምዃን፣ ምስጢራዊ ምዃን፣ ኣርእስቲ ዕላል ምቕያር፣ ምስጢር ንኸይወጽእ ምሕሳው ወዘተ እዮም። ሕጂ ንኸይወጸካ እቲ ክትገብሮ ትኽእልሲ ርዱእ እዩ፣ ክትዕቅቦ እንዲ ደለካ። ብዝተኻእለ መጠን ምስቲ ዘይምልከቶ ሰብ ዝኾነ ሰብ ከይተዕለሉ ክትጥንቀቕ ኣለካ። እታ ጉዳይ ዋላ ምስ ነብስኻ ክትደግማ ከማን ዘይብልካ ግዜያት ኣሎ። እንድሕር እቲ ኣመና ተኣፋፊ ኮይኑ፣ እንድሕር ክትከብደካ ክኢላ ኸኣ፣ ማለት ዘይምስማዓ ከምዛ ክብላ ዝጸንሐ፣ ዘይምስማዓ ከይትኸብደኒ እዛ ምስጢር። ዝኾነ ዓይነት ምስጢር ብዝኾነ ዓይነት ኣገባብ ክወጽእ የብሉን። እንተ ደኣ ምስጢር ወጺኡ ኸኣ ቀሊል ዘይኮነ ሳዕቤን ክፈጥር ንቡር እዩ። ብሓፈሻ ግን ኣብ ሕብረተሰብና እንተ ደኣ ተመልኪትና፣ ምስጢር ዘምሉቕ ሰብ ካብቲ ምስጢር ዝሰትር ዝወሃቦ ሚዛን ዝተሓተ እዩ። በዚ ኮይኑ በቲ ግን እንተ ደኣ ምስጢር መሊቑና እንታይ ክንገብር ኣለና? እቲ ምስጢር እንድሕር ኣምሊቕዎ ክብደቱን ሚዛን ናቱ እዩ ዝውስኖ። ቅድም ቅድም ኣይምለቑካ። ምስጢር ተመሊቑ ዓብዪ ጥፍኣት እዩ። ዋላ ንእሽተይ እውን እንተኾነ ንዓኻ የምዝነካ እዩ። መምዘኒኻ ስለ ዝኾነ ሞሊቓ ሞሊቓ መምለሲ የብላን። ግን ክዕረ ዝኽእል ኣሎ፣ ክዕረ ኸኣ ዘይክእል ኣሎ። ንስኻ ግን ተመዚንካ ኢኻ ብኣኣ። ምስጢር ስለ ዘምለቕካያ ተመዚንካ ኣለኻ። ሕጂ ዝዕረ እንተኾይኑ ይዕረ ብለባማት። ዘይዕረ እንድሕር ኮይኑ ኸኣ፣ እዋእ፣ እንድዒ፣ ኣነ መቸም፣ ኣነ ብተፈጥሮይ ምስጢር ዝነግረኒ ሰብ ኣይፈቱን እየ፣ ክሰምዕ እውን ኣይደልን እየ። ከቢድ እዩ። ስለዚሲ ምስጢር ምውላቕ ማለት ሞት እዩ። ምስጢር ክመልቀካ ይኽእል እዩ። ማለትሲ ምስቲ ተፈጥሮ ናይ ደቂ ሰባት፣ ምስቲ ናይ ጠባይካ ርኢኻ ገለ ዋላ ክተውፅኦ ከይሓሰብካ ሃንደበት ክመልቀካ ወይ ብዘይሓሰብካዮ መንገዲ ክመልቆ ይኽእል እዩ። ሕጂ እቲ ዝዓበየ ምስጢር ክመልቆ የብሉን እንድዩ። እቲ ዝዓበየ ጉዳይ ከዓ ምስ መለቐ እዩ። እቲ ምምላቑ ደይኮነስ እቲ ድሕሪ ምምላቑ ዘሎ እዩ ዝኸብድ። ሕጂ እቲ ምስጢር ግን ናይ በይንኻ ድዩ ዋላስ ናይ ሰባት ኮላይ ዝምልከት ወይ ከዓ ንሰባት ኮላይ ዝውክል እዩ? ሕጂ ኣብቲ ናይ በይንኻ እንድሕር ኮይኑ፣ ብዝተኻእለ መጠን ሓንሳብ ተሞሊቓ ወሊቓ እንድያ ወላ ሓንቲ ክትመልሳ ኣይትኽእልን ኢኻ ገለ። ሕጂ ናይ ምቕባል ሙሉእ ሓይሊ ክህልወካ ኣለዎ። ኦኬ፣ በቃ ወፂኣ። ሕጂ እንታይ ክገብር ኣለኒ ኣነ? ሕጂ ንዓ ነታ ዝሞለቐት ምስጢር ከተውፅእ፣ ዘድልን ዘየድልን ገለ ናፍቲ ናፍቲ ዘይኮነስ፣ ኣትሊስት ትብዓት ክህልወካ ኣለዎ። ነቲ ዝሞለቐ ምስጢርሲ በቃ ሞሊቐ እያ፣ ሓንሳብ ከይዳ እያ። ሕጂ ስኻ ትብዓት ትገብር፣ ወፂኣ። ወላ ሓንቲ ትመልሶ ነገርሲ የለን። ሕጂ እቲ ዝዓበየ ነገር ክትገብሮ ትኽእል ስኻ ንነብስኻ ኣረጋጊእካ ከመይ ጌርካ ነቲ ዝመጽእ ትቕጽል። እንተዘይኮይኑ ከምዚ ስለ ዝሞለቐት ኢልካ ሓንሳብ ተወፂኣስ ኣይትመልሳን ኢኻ። ብዘይተድልየ ጣዕሳ፣ ጭንቀት ዶ ክትወፅእ ኣይነበራን ገለገለ ኢልካ ወላ ሓንቲ ተምፅኦ ለውጢ ክሳብ ዘይሃለወ በቃ ወፂኣ፣ ወፂኣ። ክትወፅእ ኣይነበራን፣ ወፂኣ። ትገብሮ ነገር የለን። ሕጂ በቃ ነብስኻ ስተትብዓ ማለት እዩ። ነቲ ዝመጽእ ብድሕሪኡ ወፂኣስ እንታይ ሳዕቤን እያ እሞ ተምፀልካ፣ ነቲ ሳዕቤንስ ንነብስኻስ ተዳልዎ ማለት እዩ፣ ብትብዓት ክትገጥሞ። ድሕር ምናልባት እቲ ምስጢር ግን ናትካ እንተዘይኮይኑ ወይ ናይ ድኾነ ነገር፣ ናይ ስራሕ ክኸውን ይኽእል፣ ናይ ዓርከ መሓዛ ብምሕዝነት ብዕርክነት ዝተነገርካዮ ክኸውን ይኽእል፣ ብሓፈሽኡስ ንኻልኦት ሰባት ዝጸሉ እንድሕር ኮይኑ፣ እቲ ቀዳማይ ነገር ክንገብሮ ዘለና፣ እታ ምስጢር ምስ ወፀት ቀዲምካ ነቲ ሰብ ባዕልኻ ክትነግሮ ኣለካ። ንኣብነት ኣብ ናይ ስራሕ ተኾይና ነቲ ሓላፊኻ ከይድካ ከምዚኣን ከምዚኣን ኢልካ ነርካ እሞ ከምዚኣ እያ። እንድሕር ኣብ ሪሌሽንሽፕ ኣብ ዝኾነ ዝምድናታት ኮይንኻ እዚኣን እዚኣን ከውፅኣ ኣይነበረንን ከምዚኣን፣ ምኽንያቱ ቅድሚ እቲ ሰብ ብኻልእ ነገር ምስምዑ እስኻ እንድሕር ባዕልኻ መፂኻ ትነግሮ ኣለኻ ነቲ ዋና ጉዳይ ወይ ብምስጢር ሕዘለይ ኢልካ ትጸንሕ እሞ ከም ገለ ከይሓሰብካያ ተሞሊቓትካስ ቀዲምካ ነቲ ዋና ክትነግሮ ኣለካ። ካብ ብኻልእ ሰብ ክመጾ ባዕልኻ ከምዚኣን ከምዚኣን ተፈጢራ ኣላ ተልካዮስ ዋላ ነቲ ሰብ እውን ንኽዳሎ ትሕግዞ ኣለኻ። ከመይ ገይሩ ነቲ ዝወፀ ነገራት ከዓ ከብሎ ወይ ከዓ እንድሕር ኣብ ናይ ስራሕ ኣብ ናይ ፖለቲክስ ገለ ተሪኢኻዮ ከዓ ብዝተፈላለየ ድግበር ከዓ ንዑ ድመስል ነቲ ወፂኡ ዘሎ ሓበሬታ ድመሳሰል ተውፅኦ እሞ ነቲ ሰብ ከም ዝደናገር ትገብሮ። ሕጂ ከምኡታት ዓይነት ሜላ ተጠቂምካስ ነቲ ዝወፀ ከተብሎ ትኽእል ማለት እዩ። እንታይ ዝበሃል ኣሎ? ደድሕሪ ጉዳያት ናይ ሰባት ከምኡ ዘለዉ ሰባት ክህልዉ ባህርያዊ ኣለዉ። እዚኦም ግን ንነፍሶም ዘሸግሩ ሰባት እዮም። ምስጢር ናይ ሰብ ኣጻሪኻ ብዛዕባኦም ክተውሪ ምድላይ ወይ ደድሕሪ ሰብ ጉዳያት ናይ ሰባት ምጽራይ ብዓረብ እንታይ ዝበሃል ኣሎ? መን ታብዐ ናስ ማተ ሃመን። ጉዳያት ናይ ሰባት ዝጻሪ ገለ መለ ንነፍሱ ሓሳባት ዝውስኽ እዩ። እዚ ዓለም ድማ ሓሳባት ኣይወሓዳን። ኣይኮነን ባዕልኻ ኸይድካ ደሊኻ ከተምጽኦምሲ ከይደለኻዮም ዝመጹ ወረታት ብዙሓት እዮም። ስለዚ ኣብ ኣእምሮኻ መማይ ኣእምሮ ክህልወካ ንነፍስኻ ከተለማምዳ ክትክእል ኣለካ። ኣንባቢ ክትከውን ኣለካ። ጠያቒ ክትከውን ኣለካ። ካብ ሰባት ልቦና ከተጥርስ፣ ልቦና ክጥረ ይከኣል እዩ። ክተንብብ ክትክእል ኣለካ። ስለዚ ከምቲ ዝበልናዮ ምስጢር ስቕ ኢሉ ዘውፅእ ሰብ እንድሕር ኮይኑ ሚዛናዊ ሰብ ስለ ዘይኮነ፣ ደረጅኡ ኣብቲ ሕብረተሰብ ይኹን ኣብ ስራሕ ይኹን ኣብ ዝኾነ ትሕት ዝበለ እዩ። ዝኾነ ሰብ ድማ ትሕት ዝበለ ደረጃ ክህልዎ ዘይተኣማኒ ክኸውን ስለ ዘይደሊ ብዝተኸኣለ ምኽንያት ምስጢር ናይ ምዕቃብ ባህሪ ክነጥሪ ክንክእል ኣለና። ስለ ካልእ ድማ ምስጢር ክንዕቅብ እንተደሊና ኣብ ዘይምልከተና ከም ዝበለትና ኣዴና ኣብ ዘይምልከተና ጉዳያት ክንኣቱ ወረ ናይ ሰባት ክንእክብን ክነዋህልልን ንጥዕናና እውን ጎዳኢ ስለ ዝኾነ በዚ ኣጋጣሚ እዚ፣ ከምኡ ዓይነት ባህርያት ኣለና እንተኾይኑ ክንቅይሮ ክንክእል ኣለና። ንእምሮና ሰናይ ነገር ክንመልኦ፣ ዝሃንጽ ነገር ደኣ ክንመልኦ ክንክእል ኣለና እምበር ናይ ሰባት ምስጢራት ስለ ዝሓዝና ብኸምኡ ንሰባት ክነጥቅዕ ብዛዕባኦም ስለ ዘውረና ኣብቲ ሚዛንና፣ ኣብቲ ክብረትና፣ ኣብቲ ሕብረተሰብ ኣብ ኩሉ ስለ ዘጉድለና ካብ ከምዚ ባህርያት ክንሕየብ ኣለና። ከምኡ ዘለና እንተኾይኑ ከዓ ክነጽርዮን፣ ክንመሃረሉን ክንልውጦን ንኽእል ኢና። ናይ ባህሪ ለውጢ ኣሎ። ኣብ ዝኾነ ልምዲ ሕማቕ ልምዲ ይጥረዩ፣ ጽቡቕ ልምዲ እውን ይጥረዩ። ስለዚ ነቲ ሕማቕ ልምድና ብጽቡቕ ክንቅይሮ ንኽእል ኢና። ምስጢር በዚ ኮይኑ በቲ ክዕቀብ ጥራይ ዘለዎ። ብዘይካ እቲ ዘውርዶ ዕንወት ክብርና እውን ስለ ዘጉድለና ምዕቃብ ምስጢር ኣገዳሲ እዩ። ብዓብዪ እውን እቲ ምስጢሩ ክንዕቅበሉ ቃል ዝኣተናሉ ሰብ ይኹን ትካል ኣባና እምነት ከጥፍእ ይገብሮ እዩ።